ሻሎም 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 ኣብ ርሑቕን ቀረባን ኮንኩም መደባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ኣብዝ ሓለፈ መዓልትታት ብወገን ፈደራል ሌተናል ጀነራል ባጫ ደበለን ካልኦት ኢትዮጵያውያንን ዝበልዎ መግለፂ ሒዝናልኩም ቀሪብና ነርና ሕጂ ድማ ዶክተር ደብረፅን ዘውፅኦ ሓድሽ መግለፂ ሒዝናልኩም ቀሪብና ኣለና ሰናይ ምክትታል ብከባብ ወፃን ዓዲ ክነብር ህዝቢ ትግራይ ብከባርኩም ተተወት ህዝቢ ትግራይን ኣካላት ዓለምለ ማሕበረሰብን ብከባርኩም ምራሕትን ኣባላትን ሓገዝና ግብርስናይ ትካላትን ሓለት ሰብ ኣመሰድን ብከበርክን ዝከበርኩምን ኣቐዲመ ኣብ ከንዲ ምኸተወራ ዝካየደሉ ሓራ መሬት ትግራይ ኮይነ ኣብ ውሽጢን ወፃእን ዘሎ ህዝቢ ትግራይ ንፈተው ተቃልስና ንኩሎም ሓገዝትን ኣካላት ዘለኒ ክብርን ኣቶም ብሽ መንግስትን ሰራዊት ትግራይ ወያናይ ናይ ካብ ሰላምታይን ተብፅሕ ዝለዓለ ሃበን ይስባል እዩ ከበርክንን ዝኸበርኩምን ህዝቢ ትግራይ ከየጥፋይ መገይን ዓረፍን ብምባል ሓሙሽተ ኣዋርሕ ቁልዕ ወታደራ ወራ ዝጀመሩ ፋሽስታውያን ወረርትን ተሳትሓይ መንግስቲ ኣምሓራን ሓይልታትን ዝዕገልተ መሳርሒ ኩናትን ሽሾ ዕሱብ ሕቀይታይ ዕጡቕ ሓይሎም ተኣማሚኖም ኣብ ልዕሊ ህዝብና ብዘይምቁራት ዘብፅሕዎ ዕልቂትን ብርሰትን ኣብ ዝዋን ዘይፅሒልካን ትዳርግካን ዝወዳ ኣይኮነን እዞም ፋሽስታውያን ወረርቲ ኣብ ልዕሊ ህዝብና ዘብፅሕዎ ግፍሊ ኣብ ዝኾነ ኮርና ዓለም ፍፅም ኢልካ ምሕሰብ ኣይከኣል እንተኾነ እዞም ኣርመኔታት ትበረቲ ሕዙ ናብ ልዕሊ ህዝብና ግፍሊ ኣብ ልዕሊ ግፍሊ ይፍፅሙ ኣለው ንምዃኑ ህዝቢ ትግራይ እንታይ ዓይነት ጥፋኣት ስለዝፈፀመ እዩ ዝኩሉ ማልያ ዘይብል ክፍዕታት ዝወርዶ ዘሎ እንተተባሃለ ምላሹ ዝማት ኣይኮነን ህዝብና ኣልዋቱን ድህነቱን ንምሕላው ባዕሉ ንባዕሉ ናይ ምሕዳር መስሉ ንምትግባር ፀኒዑ ስለዝተቃለሰን ንሓዳዊ ስርዓት ፋሽታዊ ድላ ኣብዪ ኣሕመድ ተቃዊሙ ብደሙን ዕፅምትን ዝረጋገፁ መስል ዓርሶ ውሳኑ ንምክባር ዲሞክራሲያዊ መረፃ ስለ ክካየደ ጥራሕ እዩ ብካሊእ ገፅ ህዝቢ ትግራይ ዓዱ ጥራሕ እንዘይኮነስ መንበሪ ገዙ ከፊቱ ዝህብ ዝተፀገሙ ኤርትራውያን ዓቕሙ ዘፍክረሉ ኣድላይ ዘበለ ሓገዝ እናገበረ ፅቡቅ ጎባብቲ ኮይና ንሓበራዊ ልምዓትን ዕብየትን ክንሰርሕ ቅርባት ምኳንና ንህዝቢ ኤርትራ ተደጋጋሚ ፀውዒታት ዝቐረብና ኣሉዋን ውልቀ መላኺ መንግስቲ ኢሳያስ ፈወርቂ ዝሓቦ ምላሽ ናይ ጥዑይ ሰብ እንዘይኮነስ ናይ ብደም ካልኦት እንስሳታት ግቡ ዝሕበጠ ኣረዊት እዩ ኮይኑ እውን ኩሎም ሰላትና ብሓባር ግንባር ፈጢሮም ምስል ዓርሶ ወሳንን ዓርሶ ምሕዳርን ህዝቢ ትግራይ ብሓይሊ ሸኽሊኦም ምንነቱን ሃልዋቱን ግሂሶም ከም ህዝቢ ንምስናት እዮም ዝኩሉ ግፍዒ ዝፍፀሙን ዝፍፅሙን ዘለዉ ዝኸበርክንን ዝኸበርኩምን ድመኛ ፅላት ህዝቢ ትግራይ ክሳብ ሕዚ ዘፍሰስዎ ዝብለን ህዝብናን ፈፀሙ ኣርመኛዊ ግፍዕታትን በደላትን ስለዘይዕገቦም ኣብዚ ዋን ዝኸፈ ህልቂትን ተወሳኺ ጥቕዓታትን ንምፍፃም ኩሉ ዓይነት ምድላው ይገብረሉ እዞም ወረርቲ ክሳብ ሎም ይጨፍጭፎም ብሂወት ክሓልፍን ኣካሉ ክጎድልን ዝገበርዎ ብዓሽሓት ዝወፀ ወዲ ትግራይ ውሑድ እዩ ኣብ መናእሰይ ትግራይ ዝወሰድናይ ስጉምቲ እኩሉ ኣይኮነን ስለዝኾነ እውን ሕዚ ተዓጣቅፈ ጭፍጨፋን ብስባስን ክነካይድ ኣለና ኢሎም ሕነቅ ከይበሉ ኣብ ኣደባባይ ይዛርበ ኣለዉ እዞም ወረርቲ ኣብ ልዕሊ ሃፍትን ንብረትን ህዝቢ መንግስትን ውቅሰብ ሃፍትን ትግራይ ዘብፅሕቦ ማሕበራዊ ኢኮኖሚያዊ ትንወትን ዘካየድዎ ዘመተን ምብራስ ትካላትን ሸጦም ኣይወቕዑን ኢሎም ሕዚ ኸሰ ዕልቂትን ጥፍኣትን ኣብ ልዕሊ ህዝቢ ትግራይ ንምፍፃም ኩሉ ዓይነት ኣካይ ምድላ ይገብረሎ ዓቱ እዞም ፋሽታውያን ወረት ህዝቢ ትግራይ ፖለቲካዊ ወታደራዊ ኢኮኖሚያዊ ማሕበራውን ካልኦት ዓቕምታቱን ተዳኺሙ ንድሕሪት ክምለስ ጥራሕ እንተይኮነስ ህዝቢ ከም ህዝቢ ክጥፍው ይንቀሳቀስ ከም ዘለዉ ዕለታት ተግባሮ ምስክር እዩ ስለዝኾነ እውን ሕርሕድ ወዲ ትግራይ ካብ ገት ምድሪ ክጥፉ ናንዝሓጠኑ ፋሽታውያን ወረቲ ገጢምና ከም ዘለና ተረዲእና ዝጀመርናይ ማተ ዝያደ ንሕይል ኸበርክን ዝኽበርኩም ጠላትና ፋሽታውያን ወረርቲ መንነትን ክብርታትን ህዝቢ ትግራይ ስለዘይፈልጡን ክፍልጡ እውን ስለዘይደልዩን ዓይኖም ዓሚቶም ብዕሱብ ዓቀይታይ ሓይሎም ዝፈፀምዎም ግፍዕታት ህዝብና ተደናጊፁን ሰሪሑን ኢሉ ዝህብ ርእሱ ዘድንን ኣብ ቃልሲ ዘሕርግ ገይሮም እዮም ሕልባት ዝሓል እንተኾነ እቲ ኣብ ባይታ ዘሎ ሕቂ ብግልባት እዩ እዞም ወረርቲ ኣብ ታሪኩ ንዝኾነ ባዕዳዊ ወራርን ናይ ውሽጡ ጎባጣይን ሓይሊ ንስኣት እንተኾነ ትንበርክ ዘይፈለጥ ህዝቢ ትግራይ ስለዘይፈልጥዎ ንካሊእ ህዝቢ ቁጣቂጥና ስቕ ለዝ ስለ ዘበልናዮ ህዝቢ ትግራይ እውን ተዋቂስናን ኣርሚናዊ ግዕሽታትን ተፂምናን ክንንበር ክኾን ኸይና ኢሎም ወራር ምፍፃሞም እዞም ተላት ህዝቢ ትግራይ ክጎብጦ ንዝመተ ዝኾነ ሓይሊ ሓምሽሹ ፍሉይ ቅያ ዝሰርሐ ምዃኑ ዘይኣምኑ ዕቡያት ምዃኖም ጭቡጥ ተግባሩ የመላኽት እዞም ዕቡያት ኣመኑ ኣይኣመኑ ብተግባር ግን ቃልሲ ህዝቢ ትግራይ ፋሽታውያን ወረት ተፂሞም ክትፍዎ ዘይኽእሉ ምዃኖም ጥራሕ እንተይኮነ ብግልባቱ ዝያዳ ናሓየለ ንቅድሚት ስቡ ምህላው ፀላእትና ከይፈተዉ ተገዲዶም ብዓለም ይገልፁ ኣለዉ ገፅን ህዝቢ ትግራይ ካብ ዋና እዋን ውግዒቲ ዘሕንን ካብ ጠላዕ ፀሓይ ከይተረፈ ዘባህርርን ብድቦም ዘለፋልፎም
ኮይኑ ስለ ዘሎ ከምኡ ውድከቢ ዝረኸብዎ ጥራሕ እንተይኮነ ብኣካል ዘይረኸብዎን ክነክሱ ዓይኖም ብጨርሽ ኣፊኖም ካብ ዝፅሕዎ ተሓንዮም ዘሎ ማለያ ዘይብሉ ቅርስታትን ጭፍጨፋን ብስከፋ ኣግባብ ፍፁም ላዕሊ ታሕቲ ይብሉ ስለ ዘለዉ ናይ ጥፋት ዓምታቶም ዘምክን መጨረሹ ድማ ዘመረት ኣተውዋ መሬት ትግራይ ንምቕባር ዘኽእል ኣድላይን ወሳኒ ምድለዋትን ወፍርን ክነካይድ ካብ ኩልና ትስኢት ይግበር ሰላትና ኣመራርሓን ጅግና ሰራዊት ትግራይን ደጊምና ዘይጥፋእና እዮም ክዳውንቲ ስለ ዝቀየሩ እዩ እናበሉ ዝዛረቡ ዓጀው ጆ እንተይኮነስ ኣመራርሓን ጅግና ሰራዊት ትግራይን ዝቀየሮ ነገር እንተሃለወ ዝሕዝዎን ዝጭብጥዎን ኣስኢኑ ኣብ ሓደ ጉዳይ ክልተ ሰለስተ ግዜ ክዛረቡ ዝገበሮም ኣመራርሓና ናይ ውግእ ሜላናን ኣካይዳናን ወፍርናን ምዃኑ ክስመረሉ ይግባእ ኣመራርሓ ንፋስ ዝተበተነ ሕሩጭ እዩ ዝበልዎ ብናይ ሓሶጢት ደጋጊሞም ቀትሎም ዝወድእዎ ኣመራርሓን ሰራዊት ትግራይን እተተውትና ዝሕብን ንፀላእትና ድማ ርእሶም ከድሚ ዝገብር ተኣምር ምስራሕ ምጅማሩ ፀላእትና ወነንቲ ብዙሕ መድሓት ክኾኑ ዝገበረ ትማሊ ዝተዛረቡ ዘይዝክሩ ዘይደግሙ ምዃኖም ካብኡ ሓሊፉ ኩሎም ፀላእቲ ምስርዓት ሒዙ በብጠራ ካቶም ቀፀ ክብሉ ይገብሮም ኣሎ ካብዚ ብተወሳኺ ዳያስፖራ ትግራይን ካልኦት ደገፍትናን ተሓወርትናን ዝገበሩ ዘየቋረፅ ካልሲ ዓለምለኸ ማሕበረሰብ ሓልቲ ሰብኣዊ መሰላትን ዝተፈላለዩ ግብረሰናይ ትካላትን ኣብ ልዕሊ ህዝብና ሰላእቲ ዘስዑ ክፍላትን በደላትን ፀላእቲ ተረዲኦም ኣርመንያዊ እተይ ተግባር ፀላእቲ ቆኒኖም ጥንክር ዝበሉ መርገፅታትን ክሕዙ እጃሙ መውልዮም እዮም ብምዃኑ ፀላእትና ከቢድ ዲፕሎማስያዊ ክሳራ በፅሕዎም ካብ ዓለምለኸ ማሕበረሰብ እናተነፀሉ ኣብ ከቢድ ክሎላውዕትዮም ይርከቡ ዝተፈላለዩ ግብር ሰናያትን ትካላትን መንግስታትን እውን ንተፈናቐልትን ፅጉማት ወገናትን ዝውዕል ሓገዝ ምልኣኽ ጀሚሮም ኣለዉ ንኩሎም ምስከናና ይብዝሐ እዮም ይኹን ተኣምበር ኣብዚ ክስመረሉ ዝግባእ መሰረታዊ ጉዳይ ኣሎ ምንጪ ኩለ መድያዊ ዓወት ማለት እውን ፖለቲካዊ ወታደራውን ዲፕሎማስያውን ዓወታትና ውሽጣዊ ጥንካረና እዩ ብሓፂሩ ፀላእትናን ሓንሳብን ሓዋርን ዝቕበሩ ህዝቢ ኣመራርሓን ሰራዊትን ትግራይ ማይን ፀባን ኮይኖም ተሰርሐን ስራ እዩ ስለዝኾነ ብሓለፈ እዋና ዘመዝገብናዮም ዓወታትን ዝባህለናዮም ዓቕምታትን ዓቂብና ቀንዲ ተዋሳኒ ህዝባዊ ኮይና ዝኾነ ህዝቢ ትግራይ ሒዝና ፀላእትና ንድምስስ ኩሎም ዓቕምታትና ኣዋሪድና ብየለን መንፈስ ክንሰርሕ ይግባእ ከም ንሰርሖ ድማ ዘጠራጠረ ኣይኮነን ምክንያቱ ህዝቢ ትግራይ ኣብ ምንነቱን ሃልዋቱን ኣብ ዝኾነ እዋን ፈፂሞ ይዋገን ጥራሕ እንተይኮነስ ዝኸፈል መስዋዕቲ ክፍሉ መስሎ ኢሉ ዘእትሉ ምዃኑ ዝሓለፈ ታሪክ ጥራሕ እንተይኮነስ ሕዚ ዝገብሮ ዘሎ መሬት ተጋድሎ በዓል ሽቡት መረዳእሳ እዩ ብምዃኑ ብዝዋን እዚ ቀንዲ ውራይና ፀላእትና ፋሽታውያን ወረርቲ ምድምሳስን ምግባርን እዩ ዘካይዱ ህዝባዊ ኩናት መሰል ዓርሶ ወሰና ንምርጋፅ ዝካየድ ፍትሓዊ ኩናት ስለ ዝኾነ ንሕና ድሙቅ ህዝባዊ ታሪክን ሰርሕ ሰሓረና ህዝቢ ምዃንና ክንምስክር ኢና ዝገበርኩ ሓረስታይ ትግራይ ፀላእትና ፋሽታውያን ወረርቲ ኩሉ ዓይነት ኣርመንያዊ እተይ ተግባራትን ክፍዕታት ንብልላ ካብዝሕም እዮም ፋሽታውያን ወረርቲ ክትሓስቦ ሲትረፍ ክትሓልሞ ኢኻ ተባሂሉ ዘይግመት ብልላትን ክፍዕታትን ኣብ ልዕልኻ ብዘይምቁራፅ ዋላ እንትፍፀሙ ካብ ካልስኻ ፈታኽ ከምዘይትብል ብፅቡ ጠሪኻ ደቂ ሕዝቡን መሪእካ ሰሊፍካ ኣለዋ ዕጥቅና ካብ ሰላእትና ሰንቅና ካብ ህዝብና ዝብል ነባር ስሑና ኣለማይን ኣድላይ ስንቅ ብምሃብ ደጊምካ ድጋጊምካ ተግበራዊ ትገብሩ ኣለ ኣብ ዝተፈላለዩ ኣብ ደቡብ ድኣት ሰራዊት ትግራይ ሓምሽ ዝተበተነ ዕቶ ዓቀይታ ሓይሊ ተወዲብካ ብድንጎላ ማሪካ ብሓጢሩ መኸተኻ ንሓየልካ ትርክብ ኣለ ባሕርና ንስኻ ምዃንካ ብተግባር ምስኪርካ ኢኻ ብዘይተሓለለ ተግባርካ መንግስትን ሰራዊትን ትግራይ ዕጉባት ምዃኖም ንገልፀልካ ዝለዓለ ክብሪ ይስምዐኒ እንተኾነ ተካይዶ ዘለካ ፀረዋራር ብረታዊ ቃልሲ ናብ ሙሉእ ዓወት ክበፅሕ ጀሚርካዮ ዘለካ ቃልሲ ተንሽካ ቀፅለሉ ሰላእቲ ናብ ዝመፅእ ዘሎ ክርምታዊ ማፅፋዊ ሰሓቲ ከይተካይድ ዝገብሮ ዘሎ ዓንቀፍቀፍ ሰላሙ ብጥሜት ክትበርስ ክትስደድ ክትውዳእ ካብ ዘሎም ድልየት ዝርክስ ከምዚ ዘለ ክፍሊ ኣብ ዓለም ዘይተረአየ ብዞም ናይ ምድሪ ጉዳማት ሕሰብ ፍጥረታት ግን ተሓሲቡ ዝፍፀም ዘሎ ኣርምንዮ ተግባር እዩ ዳዕበል ተንብረቶም ተኣማሚኖም ናይ ክርምታዊ ሰሓቲ ከይተካይድ ኩሉ ዕፋታት ይፈጥሩ ኣለዉ ይኹን ዳኣ እምበር ሕድሕድ ኩሸት ኩሸት እምቢታ ጌርካ ደረቶም ሕሪግካ ንባዕሎም ቀቢርካ ብዛይ ናዕ ስራሕ ንክእለኒ ምዃንና ክደልዮም ኩሉ ምሉ ተዳሉ ፀላእትና ዝረገፅዋ መሬት ረመስ ምዃና ክነርእዮም ኩልና ዋዕል ሕድር ከይብልና ኢድና ዘሎ ብሕታዊ መርፂ ብኩሉ ዓቕምና ንዝመረር ትፍንትሕን ከም ህዝብን መንግስትን ምድላውና ነሳል ተኸርካ ናይ ከተማ ነበረ ህዝብና ኣብ ከተማታት ትግራይ ኣብ ካልኦት ከባብታት ኢትዮጵያ ትነብሩ ህዝብና ዋላኳ ብፀላእትና ዝተፈላለዩ ግፍዕታትን ስነልቦና ፅዕንቶታትን ተበፅሐኩም ኣብ ሕጉፊ ፀላእት ኮይንኩም ብሰላእትናን ፈላእኽቶም ባዛታትን ብዘይምቁራት ተኻይዶ ዘለዎም ክኣልፊ ዝሕብን እዩ ህዝቢ ትግራይ ርእሱ ዘድንን እንተይኮነስ ዝመፀ ምሳ ኢሉ ናይ ሂወት መስዋዕቲ እውን ናኸፈለ
ኣብዛኣም ዘሎ ፀኒዑ ዝጥቅለስ ምዃኑ ብተግባር ኣራሪኩም ትግራዋይ ብልቁ ዝረኸቡ ኣጋጣምታት እንተይ ቀረ ዝመፅእ ምስ ኢሉ በዓል ዕላማን ስርዓት ምዃኑ መስኪሩ ዓለም ብዓለማ ዘስደመመ ሰብ ቃልስን ፅቡት ውፅኢትን መዝጊብኩም ብዝገበርኩም ቃልሲ ፀላትና ዝገብርዎ ዘሎ ገሰታት ቃላዕ ባሽታውን ወረቲ ዝመደብዎም ምስሊነታት ከመሓድርኩም ዘይህብሉ ጌርኩም ከሎም መሻሕታት ብምቋምኩም ኣፍሽልኩም ካሊእ ገፅካብ ካልሲ ትግራይ ንሓይል ክኸይድ ብዓዋሙ እናደገፍኩም ትርከቡ ሓፂሩ ናይ ከተማን ገፀርን ቃልሲ ክመጋገብ እጃም ክመወፍዎም ስለዝኾነ እውን ዓበይቲ ወለዲ መናእሰይ ደቂ ኣንስትዮ ምሁራን ስራሕና ምስ ትግራይ ነጋግን ካልኦት ኩልኹም ነበርቲ ንመሰልኩምን መንነትኩም ትገብርዎ ዘለኹም ቃልሲ ፀላእትና ክሳብ ትትረቡ ውዳወታት ኣጠናሂርኩም ሒዙን ቃልሶም ሓይፉን ገፅሩ ንኸበርካ ሰራዊት ትግራይ ፀላት ህዝቢ ትግራይ ዝኾነ ወረርቲ ከም ህዝቢ ዘጥፎና ኣብ ታሪኩ ንበርያ ንበር ክገብሩናን ተዋደደ ናይ ትፍዓል ግንባር ፈጢሮም ዘለዎም ዘየለን ዓቕሞም ሰንከም እናተባርቡ ይርከቡ ክሳብ ሕዚ ብልዕሊ ህዝቢ ዘብፅሕዎ ገስን በለልን ማዕለያ ዘይብሉ እኳ እንትኾነ ንስህዝቦም ወጊንኩም ሕጋዊ መንግስቶም እናትመርሓኩም ኩሎም ዓይነት ተፈጥራውን ካልእ ፀገማትን ተፃቢርኩም ኣብዞም ዝሓልፍ ሓሙሽተ ኣዋርሕ ዘካየድኩም ቃልስን ትኸፍዎ ዘለዎም ክቡር መስዋዕትን ዝሕብን ታሪክ እናምዝገቡ ዘርስለ ዘለኹም ብኣኹም ንሕበን ሰራዊት ትግራይ ብመጠን እናበዝሐ ብጅግነቱ ዘፍርሕ ብናይ ምጉዕ ዓቕሙ ፀላእቱ ዘባህርር እናኾነ ይኸይ ከም ዘሎ ፀላእትኹም ከይፈተዉ ተገዲዶም ምስክርነቶም ዝሃበሉ ሓቂ እዩ እቶም ፋሽታውያን ወረርቲ ብፍላይ ሰራዊት ውልቀ መላኽ መንግስቲ ኢሳያስ ኣፈወርቂ ንኣመራርሓን ሰራዊትን ትግራይ ከዚና ሃንጭፍለቆም ኢና ፃፀውን መሕለፍ የብላን ንዝብሉ ጃህራማት መራሕቲ ሰራዊት ኤርትራ ክንደይ ግዜ ዝዛሪብኩም ንባዕሎም ፃፀ ኮይኑ ካሃድሙ ኣመኒኹም ይሻለ ብልኩም ኣሓንኩም ትኽእሉ ሰራዊት ትግራይ ምኾንኩም ብተግበራሪኹም ኣብ መወዳእታ ከምቲ ዝጀመርኒኦ ዕላማና ፅዒና ሓድነትና ስቲምና ኣብ ገጠር ኣብ ከተማ ይኹን ወፃ ሃገራ ዘሎ ቃልሲ ህዝቢ ትግራይ ኣጣሳሽና ዘይተረስዓወት ህዝባዊ ኩናትና ብተነፃፃሪ ዝሓተረ ግዜ ንምዝዛም ኩሉና ታሪካዊ ግቡና ክንፍፅም ብትረት ንውፈር ዓወት ንህዝቢ ትግራይ ግንቦት ንፀላት ህዝቢ ትግራይ ንመሰል ዓርተ ወሳነ ትግራይ ንካልስ ዘለኣልማዊ ክብሪ ንጀጋ ንስዋዕትና ትግራይ ትስዕር የቐኒ ኣለ